سلام زغوركم تعزبتي سمونا في تصامتات سبورت حزالكم قريبا لخو نمكتتالكم بخبر الزعدم أمير علي. ملأ أفكار أتلتكس إيرترا كتصبيو زقنية ماراثون أسمرا سنبت شعات السنة تخيدوم أبز على سلسة وردراتيو تسريعوم 4 كيلومتر زشوفن ماراثون دك تبعتيو ني 10 كيلومتر دك أنستيا كمون ناي بارا أولمبيك ويلتشر وردراتيو تخيدوم تلعلت بيستقبر الوردر تنيرو اتكاب زحلفو عمتات أتحيزو أهوراو ملكعن أفلوطون كحز عبي وفر وصايتات استقبر لهم عمت نشام ناي قزيو استخيد ناي ماراثون وردر دك تبعتيو أبزور الدر كاب ناي وشت هاجر كاب زباطات مأكل قاش باركان دوبون دندن مينستر مكل خال كمون ناي ولك أتلتات كخونون كلهم بزي كازي كاب دقزمتو سلسة أتلتات كاب أوغندا كيبود ديفاسم كاب كينيا جينيسيس كيب كورين نايدوب سودان ماركو بيوني ماتشولينيوم أبزور الدرك ساتفو أما بقص حنصات سرخيبهم أتلتات أما بقص حنصات أب ترخبلهم موت سميات كوميديان هاجرنا يوناس محرت أب مايناسن ناتنايل سولمون بوتن تورد دردم كتنموسا كما بقص حنصات مس أتلتات نقيلهم نأتلتاتنا حدا زوريا 7 كيلومتر الناشفنو أو شدشت زوريا تزازم كبحت مسكرم تبقيسهم بمسمرات ميستس بار ترستل ميدا إيرترام كرم هوتيل بيت صحفة بريزيدنت بيت فردي زوبا ماكل بيت مرت باركا بيت مرتك يحب بحري بسيما فرو معسكر دندن تطويم دمام بناقف هاوس شدة سينما روما إيريتل قدنا حرنا تابيرم بحت مسكرم تزازم قعزيا ما كايدوم أتلتات كابسال زي زوريا أتحيزم يمسك قداميت قجلك مكتو زي كألو زرطب كبلو جميرم أب 10 كيلومتر نايت وردر كاب تثبيت بزحت وصي حدا خستة قاطيمو زحلف عامت أب استخيده ماراثون أسمرا نوردرو بخلت ساعات 10 4 دقائق 21 كاليتن ساعات هاري مونيت موادر بوتا كبرو وسن جبيتو قدام ما يكونوا تعويت زنبره ناهم إيرمياس عفا كاب توردر باغو انصحيبو أتلت ناهم إيرمياس زحلف عامت ماراثون أسمرا دحر مودارو أوشت هاجر حنسابي أبني 10 كيلومتر نايت راك وردر تساتيفو دحر عوت ماراثون أسمرا مناجر زقصره أتلتنا هم إرمياسم زحلف ورحي أبدوب أفريقيا بمناجرو ردر تسريع لكوان تنبرا نسوقن نتناي زحلف عمد كبرن معقاب نتفال ماي ناي أهقرا وردرو كخون زخيل زنبرا وردر سريزو أماراتون أسمرا كتصمديو مريصوم نهم أبز حلف عمتات بناي ولقص عرتات أبز قبرم زنبرا لممدات بزي عرفت ليت مسكتري وترو موزيكو ولعو نقودنا تاسمرا كم دلايو زحرسون يروم أتلتنا هم إرمياس مناجر قوتيرون لممداتو بسنفلت أتاو منقدي خكايدوم زجمرا قنا يقدن اتزحلف عمت بولو خيلو زنبره ولدو أتلت كبرو عقبون كسام مزازم حنصاز كبصح أيكالن نابور درمس إن ملس أمناي مود أتازوريا أتلتات مينستر مكلخال عقباي صقاين موسى ستيفانوس كومون أتلت زوبا دبوب عوت هابتريم نحد حدوم تفاتيطوم نمزازم حنصاز أبز قربلو دما أتلتات عقباي صقاين عوت هابتن كلتيوم أمود أتاترفوم لعلى أتلت عقباي صقاي ساعات أو هايلو تصنح أتلت زوبا دبوب عوت هابتريم مزازم حنصاز نهرو أزايدون أتلت عقباي صقاي بليصون وردرو بخلت ساعات 10 دقائق شعات خاليتن بمزام عوت أسمرا ماراثون كوينوم أتلتات كلب دندن مينستري مكلخال عقباي صقاين موسى ستيفانوس دمام كلاين سال ساينتر تحيزم وردران بمزام أبوديوم زديبوم درجة أمزجيبوم أتلتات ميرون تخل أب مأكل أبيل كسة دندن أحمد جابر دندن هابتم ولدو دندن منقست أب أواجو دندن عقبيت عندهم دوبوب قويتهم سهلة مأكل دمام كابراب عيكساب 10 نزنبرة ترتا تماقلهم عوت ماراثون أسمرا عوت هابت أبز عمت أو رحلكاتيت أبقى طراب استخيرني ماراثون وردر كالاي ترتحيزو زنبرة أتلتيوم بزي كازي عوت أبقى تشن 20 كلتن أب سفيا ماراثون أفال ماي ناي ماراثون وردر بخلت ساعات 6 دقيقة 25 كاليتن بمزام أفال ماي ناي ماراثون وردرو زبلت الساعة زهرم إيرتراو أتلت مخان بقيعيوم عوت هابت عوت أسمرا ماراثون مخانو سيعبو دمام تعواتي 6 دولار كخون بقيعيوم عقباي صقاي 4 موسى ستيفانوس كلتا شحم ميرون تخل أب حدا شح أبيل كسته $800 أحمد جابر دما $700 تشليمهم أقدم مزازمي أب زرخبني 10 كيلومتر ندك أنستي وردر نزبزح كيلومتر بين استقعزت أولمبيكاويت أتلت زوبا مأكل نازريت ولدوم نور دراب 30 كلتن دغن 27 كاليتن 46 نوس كاليتن بمزام قدامي تخوينا بمعواته نتيز حلف عمت بأتلت راحيل دانيال توسيدو زنبر كبرى داغماي مليساتهم
أتلت مينستر مكلخال دول شي تصفون أتلت زوبا مأكل ماري على دمام أصر نازل السعيبان كال أين سال ساينتر تحيزان حنصاص رقيصان أتلت تيوري قبري وات مأكل زبيب ولد ميكال مأكل أديام زر أي دوبوب قدسان تولد دوبوب يودانوس حبت سلاسة دوبوب ترحس ميكال دوبوب موزي تصفاي دوبوب دمام كابراب عيكساب عسراي ترتحيزان حنصاص رقيصان قدام شدش تعوتات دما كاب عسر تحموش تخساب سلسة شحنا أفاز زرقح جنزبا وشل ما تعدلا أمود أتمس عوتات أتلتات ماراثون عوت هابتن كمون نعسرت كيلومتر دق أنستيو نازريت ولدون زكرنا وحتصير علال كتصيلو خسعبي مكتالكم كتكتصلو بخبر نعدم ماراثون أسمرا بعوت أتلت زبادو بعوت هابت مزازمي رغيبلو عوت هابت دما أبز مسيالو تولدر كمي كم تنبر حتصير مبري كبنيو عوت هابت عوت ماراثون أسمرا انقع أبزي أبكع عكا يوهانا كبلا كيفتم ولدر كمي تصنيحو موادر تخاخه كمي تصنيحو موها أنا معلت ودر بتعمي بدأ ودر نيرو مالت أمانغونا كابكال هاجر زماتو توادرت نيرم كانت كينياوي أفريقيا نيرو بلك ها بجانتاي بتم دك هاجري زغبرنا سواتو ها نو كن كيريفنا كن كيت هاجدينا مخياتهم فتان تتوارا سلنا مالتي مستخالن هانه تي صوتا كمبو يمبو نيرو مالتي ده أنا ما عندنا معك كل عوض هاي. رأي عوض نزور الدرزين مدلاو كني زاكل جزء حيث كأخون نالبات. عقد مزراب في مدلاو هذا عصير نيرو مخنياتهم مستي إنجوري قلبس هي قاتمان سنة برا هجي زبز هم مدلاو هذا هاف ماراثون نيرو. كن عنده بيت بقى مشالو تودرات نيدك قرب سلسلة على هجي سكز هاجري كزيفتن كالي ترف ولا كم ترين خوننا خليو. زمت ودرات ورد شعات ورا عسرته بداي ودرات سلازلو ناي فول ماراثون مالتي نو قال مدالو هونني يخلي لي نزو ودر كاتو تقديده مالتي عبيتي أتلات هاجرنا بسنك ناي مدلاو ناي باريس أولمبيك أبدو ورد راي تساتفون نالبات زي مهلاو نزم عبيتي أتلات نزي ورد رزي بخميس عليوه هو ناي واقع عليوه جن ولا تم زنبرو تودر تنقلت تودر تكون ما مغنياتهم بارح مش بارش ديش زنبرو تودر تيم نيرو مالس مداليس زخونو أب قال ناي ولكم مدرات مالتي ولا أولمبيك زساتفون نيرو ما بزودر مالتي قلل تكون نسم تزهلو هاب زبالة تودر مما كارن يرو مالتي عوت نايز على فعمة عواتي نهم إرمي الصنعة أمون قوردر مستقلة أبتاز نبركم ما وجل نايز سمعيدات فتيرو هو ناي وحكي تفازو مولو مصنعة فين يرو ناي وحكي مالتي أنا أقول حق زربا كدقمو تتصفينا مغنياتهم تمو كيلو سلازخونا مالتي جن هناون كاو حمقنا بس مسقوارة حق زربان دحري تقولها كبيلة وعلا مغنياتهم تتصفي نيرو مالتي جن بقى نسمس تقولة أنا كنك سجديده بقى مغنياتهم كهاجرنا توت أي تقدم تباندير أستمر بلا الناس بال أوش تينه نيرو مالتي رأي عوض كم زاق ديم كا زغلس كاو ماراثون أسمرا خبز جمر دخول إرتراو أثلت بخال نايزيجا هاجرات تقديمه أي فلتني مو لا لبات نايز مستير انتاي كوني خل مستير نايزين داي توم سالنا زعلوا بجكانو ناتهم نيحي مثلني هون خل ناتهم دمي على الدرجة زي كنكس مشالو بانديرانا بكون النمبر بولي يمزقوا نيرم تفوزنا بلك أنا خا إلينا هو يوم الكت نيرة كاميرا رياتنا رايتنا نيرانو كن نو حق قالني احتسامين نيرو حق زربا أوش تحقري كان نمجم مرازي ماراثون بويا مالتي ده أوش نايز ودير مخانة كان يا حكي حقوسه أبزور الدير توادير كا خمود ما تعويد كان لها إذا عوت زي من البات نقص علي قعزها أنت عدلات ويدم ما حجزات فترة كيخل هو زي ودير زين يا حكي ولا بتناي من هاجر زكاي بتناي بناجرات زكاي وديرات أدم تجيل كات كير كلها ناشنال شامبيون تبعيديو استوى مالتي جينا هاجر عوس رزقونكو أبزو خنا وديرات كا أدم زحشة تعدي ما عطوا مالتي هاجازيو نسمعها نعمتها وورلد شامبيون كلنا نو كميل مدلوات يقبر نوز رلي من ما نملاها هذا تبو سعري كركبي مالك راي بس قات أمزي نا يوهانا ملقتي كتحلف عدل كبكا المني قاعد مسجن مجمرة مولو هزير ترى يوهانا خبل دلي نزي عدل زي كنا هو نزي عوض نقول أتفوز خالنا بمورال تفوزنا يحسبنا مالتي نبحكي أنا عندي وسنة بلين زي حقوسي مولو مسارة تاي دقان تاي كا بس قات أمي عسلتان تاي نبحكي 5 كيلو دلي
ኣሰልጣኒ ናብ ሓቂ ደፋቢ ናብ ዝውድር ኢትኒ ምክንያቱም ኣነ ሓፂር ምድላው ገይረ ግን እንታይ ኣሰልጣኒ በቃ ኣንቢቡኒ እዩ እተኣትለካ ግድን ማለት ተው ሓደ ቶብ ስሪ ተወፂኻ ኢሉ ኢትኒ እንታይ ናቱ ዓወት ክብላ ዝኽእል እዚኣ ስድራይ ከዓ ቴንኪዩ ዮሃና ክብሎም ደሊ ማለት እዩ ኣቀዲሙ ኣብ ስዛ ዘመን 10,000 ኪሎ ሜትር ውድድር ቀዳመይቲ ኮይና ዝተዓወተት ኣትሌት እያ ናዝሬት ወልዱ መጀመርያ እንኳ ሓጎስ ሰኪ ውድድር ከመይ ነይሩ ምድላዋት ክኽነዚ ውድድር ከመይ ነይሩ ቴንኪዩ ነዚ ድል ዝሓብኩምኒ ማለት እዩ ኣሚር ሓፈሻዊ ብዛባ ውድድር ብጣዕሚ ፅቡቅ ነይሩ ኣነ ከዓ ናይ ማራቶን ኣትሌት እየ ነዚ 10 ኪሎ ሜትር ኢለ ዝተዳለኽዎ ነገር የብለን ግን ስፒድ ክኾነኒ ኢለ የተወዳደረ ሓፈሻዊ ብጣዕሚ ፅቡቅ ውድድር ነይሩ ማለት እዩ መወዳደርትኺ ከመይ ረኺብክየን መወዳደርተይ ብጣዕሚ ንፉዓት ኣትሌታት እየን ቀለልቲ ኣትሌታት ኣይኮነን እትዮም ኣለዉ ዝበሃል ናይ ኤርትራ ኣትሌታት እየን ማለትስ ኣነ ዝፈልጥዎም ኣትሌታት ክንሪኦም ከለና ኩላትና ሲ ተመክሮ ዘለና ኣትሌታትና ኩሩብተ እታ መበል ሳልሰይ ዝወፀት እያ ብዙሕ ውድድራት ከምዚ ናይ 10 ኪሎ ሜትር ኣይተወዳደረትን ሕጂ እያ ናብ 10 ኪሎ ሜትር ትመፅእ ዘሎ እምበር ኣነን ጆልሽን ኩሉ ግዜ ኣብ ናይ ዓለም ውድድራትና ንወዳደረ እተን ካልእ ከዓ ናይ ኣፍሪካ ድዩን ኣብ ካልእ ዓዲ ውድድራት ከዓ ከይደን ዝወዳደራ እየን ሓፈሻዊ ንፉዓት ኣትሌታት እየን ምናልባት ኣብዚ እዋን ናብ ፓሪስ ኦሎምፒክ ኣብ ምድላዋት ይኸ ዘለኹም ሞ ምናልባት እዚ ውድድር እዚ ቀዳሚቶም ተዓዊት ከለኹም ሞ ነቲ ውድድር እንታይ ክጠቕመክ ክኽእል ወይ እንታይ ክሓግዘክ ክኽእል ኣብዚ ምዕዋትኪ ወ ሓፈሻዊ ሕጂ ናይ ኦሎምፒክ ድዳለው ዘለኹ ኦሎምፒካ ከምቲ ንፈልጦ ድሕሪ 4 ዓመት እዩ ድሎ 4 ዓመት ገይርና ኦሎምፒካዊት ካብ ንበሃል ማለት እዩ ሕጂ ከዓ ደጊምና ኣብ ኦሎምፒክና ንዳለው ዘለና ንዓይ እዚ ሓፈሻዊ ነቲ እንታይ ጎዲልኒ እንታይ ክወስኽ ኣለኒ ድብል ግምት መውሳድ እዩ ነቲ ኣሰልጣኒ ንባዕሉ ሲሊ ካባይ ድወዞ ነገር ኣለዎ ማለት እዩ ኣብ ስፒድ ድዩ ኣብ ኢንዱራንስ ድዩ ንክልተና ማለት እዩ ንክጠቕመና ኢልና ናተወዳዲርናዮ ኩሉ ግዜ ከዓ ውድድር ንሽ ውድድር ዝበሃል የለን ኣብ ውድድር ክትዕወት ከለኻ መንፈስካ ይሕድሶ እዩ ነቲ ድመፃካ ደሎ ውድድር ከመይ ጌርካ ክትወዳደር ከመይ ጌርካ ዓቕሊ ጌርካ ክትሕልፎ ትምህርቲ እዩ ማለት እዩ ንዓይ ኦሎምፒክ ፅቡቅ ሲሊ ወሲደ ኣለኹ ሎም መዓልቲ ተወዳደርክዎ ማለት እዩ ምስ ኣሰልጣኒ ተሓጋጊዘ ተን ጎዲለና ዘለዋ መለየካ ፅቡቅ ስራሕ ክሰርሕካ ፈቃድ ኣምላኽ ይኾኑ ማለት እዩ ናዝሬት ካብ ቀዳሞት ኪሎ ሜትራታት ሕዝኪኺ ዳርጋ በይንኺ ተጓዒዝኪ ንዝበዝሐ ኪሎ ሜትራት እሞ ኣብቲ ውሳነ ክትበፅሕ ዝኽኣልኪ ብኸመይ እዩ እቲ ውሳነ ክትበፅሕ ክኢልኪ በይንኺ ንኩሉ ኪሎ ሜትራት ክትጓዓዚ ሓፈሻዊ ሕጂ ሓቂ መዛረብቲ ሓይሽ ከምቲ እቲ ተመክሮን ይባዕሉ ሕጂ በሲሉ እዩ 20 ዓመት ክትጉየ ከለኻ ቀሊል ኣይኮነን ኣብ ጉያ ዓለም ማለት እዩ ከምኡ ዓይነት ውሳነ ክወስድ ከለኹ ኣነ ንነብሰይ ኣብ ትሬን ዝረክቦ ነገራት ስለ ዘሎ ናይ ኣሰልጣኒ ማለት እዩ ካብ ደገ ካብ ዝዓቱ 4 መዓልቲ ገይረ ኣብ 5 መዓልቲ የተወዳዲረ ናይ ኣሰልጣኒ ማለት እዩ ትሕቲ ከምዚ ለስ ክጉየ ኣለኒ እንተ ንፋስ ፅቡቅ እንተ ሓጊዝንሲ 31 50ታት ክጉየ ኣለኒ ኢለ ሓሲበዮ ማለት እዩ በከምኡ ዓይነት ምክንያት እየ ኣነ ከዓ ነቲ በስ ሒዝካኒ ኪድ ሰዓተይ ከመሓይሽ ኣለኒ ኢለ በከምኡ ወሳነ ወሲደ ፅቡቅ ብቕዓት ስለ ዘለኹ ማለት እዩ ከምኡ ድወስነኒ ዝገበረኒ ማለት እዩ هراي نازريت أم ودأت من البات ماراثون أسمرة نريك تبعتيو ترايو ب42 كيلومتر زوجين نريك أنو سجن 10 كيلومتر يمو من البات مساق نريك أنو سيت تماثل وردر يرليكندو هو مالتس كل جزء نقفت هذا متس مالتيو أب كله نريو مالتيو ده كان يسوي وحيدكم هم زبلنا مالتيو لبزبين جينا 10 حمش أتلتاتنا ب 10 كيلومتر توادرنا أنا الدليو مالتيو نمنتين إحنا أبدأ كيدنا نوادر لنا بمناجرات جلملة مالتيو تناش أتلتات جن ماراثون دسرها أتلتات علوا سلز واحدنا أنا كا ماراثون زي جوينا نعمتها جن كم معر عودات كا ماراثون كنجوية كنت صبيهم تم عدالوتي ماراثون كا بتعمل إذا مسكنهم نمخناتو نكلت سبات نسلس سبات اللي كا ماراثون كده دالوا كا بزحو كسي سلزالو مالتي جن كومين تخينو كابوش تحجر كا جن كدالونا كا نحنا بكبرنا حتهم التزمول كتسب كا نعنا معر عودات كا وددورنا كدالونا مالتيو ندمت دلو إسرع عوالد كوينا كمراتون كنقويه نتصبيهم مالتي أبك قدم مشكلة هاجرنا عمي أفريقيا كم زل وزن قرلو من السي سرافيل بينهم بعرب شو عدت السنة أب ساعة دحرق أتري سنة في التطاوق قدم مشكلة زر إصلاح حداس مصحف أب سينما روما مريقوم
إذا مصحف جميرة كساب أبحث متبصح نكلت عمتها زاكل مقنجزيز وصلت كوينا عميق حسابات سنفلت ورديت قدم مشكلتها زعلبا مصحفيا أبتني مرقتا سنة سرعاتني تشامبيون إيرترا نمستاف ناب هاجرم آتيم زركبوت قادمتي بينيام جرماي أماني لجبرك زابير مرحاو قدوس ناتنا التسفاسيون متكل إيوب هينوك من برهان كابنا وشت هاجر دما كم دانيال تخلى هايمانوت ملكاس مأكل أصل أنتي سامسوم سلمون موسي أسيل كلاوت عبيد سبورتاوان تساتيفهم إذا مصحف ذاته بزل عميق تحسته أبعبت قدم مشكلة حجرنا الجامعة تصوت تثبيت كم زقبر لدما أبتي أجات أمي استرخبوا عدمات أجاش قليصهم أبتني مرقتا سنة سرعات أجات أمي بريزيدنت هاجرون فدريشن قدم مشكلة إيرترا أتو تول درام أولمبيكا وتقادماي أبال مالجاوت جانتا ترينغانو بوليغون تيم مرحاو قدوس كمون غازيت إنيا سبورت تسفالدت مبراتو أبتا مصحف زلوم قام نتعذبتي أقريبهم أمودات دما درس مصحف سنفلتت قدم مشكلتها سرافيل بينم نتا مصحف أمبقع زحلف بدهوتاتن صعرتاتن اتا مصحف حيزاتهم زلا أقدستي صحفاتن عدمات أقاش يقريبهم تحسو إذا مصحف ككم أدلينتون تقدمتي وي نا أدليت زبالو أرستات حيزا قريبا الله إذا مصحف أرستا سنفلتت قدم مشكلتها انت قدمتي مشكلتها زي ما أخلت تحسو حيزا زقربت ولا قاتهن درجة أب نفسه كيف معرب قريب بدولة تحسته كرر خلاجن أب استفلا لي عود سبورت نوتفو أتلت أقداسيت كوينا رخيبة قدامي معرب نحفشة وأقامة قدادنتي تجلس كوينا بقندو جن تفتراوي تعدلتي أتلت قمتن كبدتن عينت بهاريات جوادرات أدمعنتهم كم دما እቶም ብሉጻት ዝበሃሉ ኣትሌት ዘለዎም ፍሉይ ኣካላዊ ባህርያት ከም ተላሊ ኮይና ካልእቲ ምዕራፍ መሰረታዊ ኣምራት መትከላትን ልምምድ ኣብ ልምምድ ክህሉ ዘለዎ ርድኢትን ኣገባብ ትግባርኡን ከምኡ ድማ ኣብ ልምምድ ክኽሰቱ ዝኽእሉ ከበድቲ ጌጋታት ብዝርዝር ቀሪቡሎ ሳልሳይ ምዕራፍ ምህላው ወቕታዊ ልምምድ مالت لممد بخمي سراع بخمي حدا أتليت أبزدليو جزية يعرف معصن لممد يلا ما مدو بخمي سراع بسرعة معصن لممداتو بسرعة يوسخ كمو دما زدليو الأول بقعات أبزدليو جزية بخمي بتصح زرزر تقليص الله رابع معرف زكايد لممد ويوددر رزناتو درجو صعر بخمي كلك عيكال أبقى صرتات هرمت لبي تموركيس كاز دالو نايل لممد زوناتات كمو دما عينة لممد بدرجات صعري إذا مصطفى لاليو عينة لممدات كهلو زخل ربحة إذا غريب الله إذا متحف أرستغمرت الله قولو سرافيل قرب أفكوس هابيلوي ناعي كم ناتي مستناتا وشتو تحستو زولو بزوح جزء كم ناتي كل وقت لغم تي أرستنايتا متحف بتعمي وساني أبتفل عليه كم نريو يفلاي كابتن عبيتي صحفت البالو كم ناي رشلات برداد أبزغ عليه متحف تقطع كله كافتا تحسوس ترستي زخبر نير مالتي if you wanted to be rich don't go to the school تبنيرا سوق بتفل عليه سبات بزوح ريتو ماتي ومالتي سوق زبل نبر ترست تفقيسو كابع رقتين فتوتين ما نسب زنب بايلن زبل نيرو ما يسرا في الحجي قرب افكيز ويا افتناي ارست ممرات تطيلو مسرافيل سالساينا سولمون افت زبال نيرنا استفالالي امنا بشكلتا نحن افت براكتيكال كنقبر كلنا سرافيل بت ام بيبوز مات نبر بزوح كتعاتي مات نيرو باستفالالي مقدقه نافتي كانزانا بشكلتا زبال مالتي نفوتنا نيرنا سلازي ابتفالالي اغاطامي افتي كوفي رايت زبال اسرافيل دارغانا ابتفالالي وسيدنايو ناي مونغدا نابنت كتقسي قالي زخونه تقاداماي دارغا 10 دقيقه كديب كله اسرافيل دارغا 14 دقيقه قال يديب نيرون يصحف كله كابستفالالي مصنعتاوي صحفات ببقوان قابزوصو مصحفتي ناتوكسي يصحفو زمالتك انتوي مرحاون تنكيفو نيرو كم كله نايسنا فلتات مصنعتاوي صحفاتن نايسنا فلتات مصحفتن قدم بشكلتها
ካብ ግዜ ናብ ግዜ ብኩሉ ዓቕሙ እንዳተቀያየረ ክመጽእ ባህርያዊ ስለዚ ሎም ዘንበባ ጽሕፍቲ ሎም ዝተረዳኣ ነገር ድሕሪ ወርሒ ተቐይራ ትጸርሖ ብኻልእ ከምቲ ዓንቶይ ተጠቕሰ ሎሚ ምስ ዶፒንግ ክቁፀር ዘይጸንሐ መግቢ ወይ ፈሳሲ ዶፒንግ ኮይኑ ከዓ ተቐይሩ ዝጸንሕ ንዕኡ ከዓ ይቆዶ ከም ብሓድሽ ከዓ ተመሊሱ ይጽሕፍ ካልእ መጽናዕታዊ ጽሑፍ ከዓ ይውከስ ስለዚ ንጸሓፊ ከምዚ ክርዳኣሉ ይኽእል ክንድዚ ዝኣክል ዓመታት ክወስደሉ ምኽኣሉ መወከሲኡ ብምሉኡ ምስ ስነ ፍልጠታዊ ጽሑፋት ዝተኣሳሰረ ስለ ዝነበረ ንኩሉ እንዳተቀያየረ ከዓ ስለ ዝኸይድ ግዜ ክወስድን ኣብደይት ክገብርን ግዜ ከም ዝሓለፈሉ ይፈልጥ እሞ ነቲ ዝወሰዶ ዓቕሊ ትዕግስቲ ከይነኣድክዎ ክሓልፍ ኣይደልን ናብ ደረጃ ዝንኸብፅሓ ከቢድ ዓቕልን ከቢድ ትዕግስትን ከም ዝሓተተቶ ነታ መጽሓፍ ምስ ኣንበብኩ ክርዳኣሉ ክኢለ ማለት እየ ምናልባት እንታይ ኮይኑ ደንጉ እየ ዝብል ነይረ እሞ ሓደ ካብቲ መደንጎዩ ምክንያት ግን ነታ መጽሓፍ ምስ ኣንበብካያ እዩ ዝርዳእካ ኣብዛ መጽሓፍ ምናልባት ኣርእስታ ስነ ፍልጠት ቅድድም ብሽክለታ ደኣ ትብል ትኸውን እምበር ንተቐዳደምቲ ቅድድም ብሽክለታ ጥራይ ተገድስ መጽሓፍ ኣይኮነትን ንኩሉ ስፖርታዊ ብሓፈሻ ብፍላይ ከዓ ካብ ቅድድም ብሽክለታ ወፃኢ ዝብል ዘለኹ ንኣትለታት ከዓ ኣዝያ ኣገዳሲት መጽሓፍ ኩሉ ተመላሊኣ ትኸይድ መጽሓፍ ኮይና ረኺበያ ምናልባት ከም ኣብነት ኣብ መእተዊ ተጻሒፉሉ ፍታ መጽሓፍ ኣብ ስነ ፍልጠት ቅድድም ብሽክለታ ዓብዪ ኣበርክቶ ካብ ዝገበሩ ሓደ ዝኾነ ማይክል ጆይነር ዝተባህለ ኣብ ቅድድም ብሽክለታ ዓብዪ ኣበርክቶ ካብ ዝገበሩ ሰባት እዩ ኣብ መወዳእታ ግን ኣብ ሓደ እዋን ነቲ ናይ ቅድድም ብሽክለታ ፍልጠቱን መጽናዕታዊ ጽሑፋቱን ናብ ዓውዲ ኣትሌቲክስ ክቕይሮ ርኢናዮ ተغيري تأنفسن تقللا قليم شو مصنعته شو زور ولور أو تجاجينا هنا يقولوا له حج أنت يا خاطري أنفت كتير يخلا مكيرات زي تعرف مكيرات إذا حاجة مرات زبالة مرات أنتي ببوان زوج حبريتها تشوف فيديو مصنعته تشوف متصحفتي مكتتالي كتسأل مكتتالي اللي كان معسر عمتنا ولا كايرة تغير يلا نحجي أبنتها كم تخيله تجزينا وحلا كحسرها فتري كسب كربون كسب بعد إيجن برنال بعد تري بوجر نسيم لك 21 عمت فرز وزن نو أكلوا بقعت زبالة أكلوا بقعت مودات عسرتات وثلاثات يزبط صاحب بهالير حج ساينس ماتيو كبدك 10 3 عمت تبيرهم بحزوم هسكسوم دك 21 عمت بيك جوبرون دري مالنا ما ترزا بقعت وزن حج تكايدا كيرا له مالتي تغيري كومبليتلي ترين ناي لممدا جوابات غير بعلي نري لنا اب ايرلي سيزون تري يكاتيت بدرجه بروفيشنز قدرن زوددر تقدرنتي زنبرم بقعت كان مع 10 عام تيزي ابزوان كنت شحن 23 سنه 4 اب تحساس تري يكاتيت زريو زلو بقعت بديني عمت مول درجه عمت مول اب درجه لول بقعت كصلت نري مالنا يغير يزول انت يقول لي ابزي حسب نيش حنسي بايوغرافيان ببني راه هذاك زي لاي يو اس بوستال تقدماي تايم ترند ازو كرونومتر لعلو يزون نديرو بالعلو يزون يمزور نيرم كلات كابزي اتبصحك شو تفلطوا يهم تقدمتي بهاي انتنستي ماس بلوع درجه صعر ندزور كفولها نفلطينا تري لهم نيرم حجي تحدث حبا تحدى يقبلوا يبرتع أبرتعي هو يقبلوا كوس خلاكن مودا تتقلقل للنبرة تتسأل للنبرة تقدر ما ترو بتسحن وتقبلوا أنت يلوم I'm lactating حسكم لهمش I'm lactating حجي كلهم تسعيرهم سلز نبرو كسحوق يا خال مش ترجم يتوبوا والله مالتي I'm lactating حجي أنت قانقون كوي من نوعهم قانقون جزيني بو يعقل بتبهلي زيارة سوبيمي كمهارين الساينس كوناو أبكر واي نوعهم أبكر واي زي
VO2 max, lactate threshold, muscle fiber do, power, TSS አለው ብዙ ዝርዝራት ቋንቋም ስለዝኾነ ዝያዳ ኣብ ቀረባ ኣይምንሶም እቲ ተራ ኣትሌት ወላ ብደረጃ ኣማተር ዝወዳደር ተቐዳዳማይ ይፈልጦ እዩ ተኣምራት ንሕና ከም ያለና ናይ ቋንቋ ጓብ ኣሎ ብዓብዪ ኣብቲ ዓውዲ ዘለና ኣፍልጦ ኣካልና ቤቲ ስነ ፍልጠት ዝበሃል ማስከሜና ክንከይድ ዘለና ሻምፒዮን ግጥማት ኩዕሶ እግሪ ደቂ ኣንስትዮ ዞባ ማእከል ቀፂሎም ቀዳማይ ዙር ግጥማት ሻምፒዮን ኩዕሶ እግሪ ደቂ ኣንስትዮ ዞባ ማእከል ብምኽንያት በዓል ናጽነት ተቋሪጹ ጽንሐት ማለ ቀዳም 8 ሰነ ኣብ ስታድየም ኣስመራ ቀፂሉ ውዒሎም ኣብቲ ዝተኻየደ ክልተ ግጥማት ድማ ኢንሹራንስን ገጀረትን ንምጋጥምተን ሲዕረን ወፅአን ፈላሚ ግጥም ሰዓት ክልተ ንኡሳን ዞባታት ምምሕዳር ገጀረት ኣንጻር ሰንበለን ገጺመን ሰንበል ፀወታ ምስ ፈለመ ኣብ 8 ደቂቕ ብመንገዲ ሮዚ ናዘር ኣይ ብዝረኸበታ ሸቶ 1-0 መሪሕነት ሒዛ ገጀረት ናብ ሰንበል ተጸጊዓ ብትትከዓሉ ዝነበረት ህሞት ድማ ኣብ 30 ደቂቕ ተኸላኻሊት ክለብ ሰንበል የውሳና ገዛኢ ናብ ገዛእ ልዳእታ ሸቶ ብምዝጋብ ፀወታ ንዕረፍቲ ብማዕረ 1-1 ምሪሑ ድሕሪ ዕረፍቲ ሰንበል ብመንገዲ ሪም ፍጹም ኣብ መበል 49 ደቂቕ ዳግማይ መሪሕነት ሒዛ ኣብ 68 ደቂቕ ገጀረት መንገዲ ሶልያና ዳንኤል ተማዕራርያ ተጻዋቲት ሰንበል ኤላፍ ሳልሕ ናብ ገዛእ ልዳእታ ሸቶ ብምዝጋብ ድማ ንገጀረት 3-2 መሪሕነት ክትሕዝ ኣኺላታ ፀወታ ድማ ብዓወት ገጀረት 3-2 ተዛዚሙ ካልኣይ ግጥም ሰዓት 4 ኢንሹራንስ ኣንጻር ምምሕዳር ንኡዞባ በሪኺ ነይሩ ኣብ ዝሓለፈ ዋንጫ ናጽነት ዘለዓለት ኢንሹራንስ ንበሪኽ ከተናሕስየላ ይከኣለትን ብገፊሕ 10-0 ተዓዊታ ብልስቲ ተጻዋቲት ናይ ዝግጥም ናይ ኢንሹራንስ ፍትሓዊት ማጆር ተረቂሓ ግጥማ ሻምፒዮና ሱፐር ዲቪዥን ኤ ዞባ ማእከል ሓሙስ ኣልተሕሪር ኣንጻር ጉዳይ ፍርቂ መዓልቲ ብዘሎ ሙቐት ክጻወታ ስለ ዘይክእላ ናብ ናይ ንጎ ሰዓት 9 ክጻወታ ተወሲኑሎም እተን ዝተረፋ ድማ ከም ቀደመን ሰዓት 2 ድሕሪ ቀትሪ ኩባንያ ሰንበል ኣንጻር ማይ ተመናይ ሰዓት 4 ኣዱሊስ ድማ ምስ ኣስመራ ቢራ ክጋጠማየን ዓመታዊ ንዝኽሪ 20 ሰነ መዓልቲ ሰማዕታት ኤርትራ መሰረት ገይሩ ብማሕበር ውንን ታክሲ ዞባ ማእከል ዝካየድ ግጥማት ኩዕሶ እግሪ ዝሓለፈ ቀዳም ኣብ ስታድየም ችንቸሮ ንእሽቶይ ብናይ ፍጻመ ፀወትኡ ዛዚሙ ኣብቲ ናይ ፍጻመ ግጥም ንጋንታታት ማይ ደምነትን ጋንታ ሓድነትን ኣብ ፍርቂ ፍጻመ ረቲዐን ዝሓለፋ ክለባት ውፍያት ኣንጻር ጋንታ ናጽነትን ዋንጫ ንምዕታር ኣብ ናይ ፍጻመ ፀወታ ተረኺበን ዝሓለፈ ዓመት ነዚ ውድድር ተዓዊታትሉ ዝነበረት ጋንታ ናጽነት ድማ ናይ ዝሓለፈ ዓመት ክብራ ንምዕቃብያ ነቲ ናይ ዝሓለፈ ዓመት ታሪክ የድጉሙን እዮም ዝበለቶም ተጻወቲ ሒዛ ቀሪባ ተጻወቲ ጋንታ ናጽነት ካብ መጋጥምቶም ጋንታ ውፍያት ብዝያዳ ብዕድመ ንኣሽቱ ተጻወቲ ተኸቢባ ብምንባራ ድማ ነዚ ከም ብልጫ ወሲዳ ንፀወታ ብቐሊሉ ኣብ ትሕቲ ቁፅራ ከተእትዎ ተረኣያ ይኹን ግን ዝተረኸቡ ፈተነታት ኣብ ምውቃዕ ዕላምኦም ውርፅት ክትከውን ኣይከኣለትን ኣብዚ ከይተገልፀ ክሕለፍ ዘይብሉ ግን ሓላዊ ውዳት ጋንታ ውፍያት ደሳለ ምሕረት ኣብ ምምካን ዕድላት ጋንታ ናጽነት ዕዙዝ ስራ ተጻዊቱ ፀወታ ብዓብላልነት ጋንታ ናጽነት ኣብ ዝቕፅለሉ ዝነበረ ህሞት ጋንታ ውፍያት ብመልሲ መጥቃዕቲ ተሃኒፀን ዝመፀት ኩዕሶ ሓለቓ ጋንታ ኣድሓኖም ሃብተ ማርያም ኣብ መበል 37 ደቂቕ ብመንጎ ተኸላኸልቲ ጋንታ ናጽነት ሰንጢቑ ንዝረኸባ ኩዕሶ ኣብ መርበብ ኣንጻር ጋንታ ይዕሪፍዋ ጋንታ ናጽነት ግብረ መልሲ ክሃበት ዕረፍቲ ኣኺሉ ጋንታ ውፍያት ድማ ብ1-0 መሪሕነት ንፀወታ ንዕረፍቲ ልኢኻቶም ድሕሪ ዕረፍቲ ፀወታ ሚዛናዊ መልክዕ ሒዝዩ ተመሊሱ ጋንታ ናጽነት ብዝነበራ ሸቶ ናይ ምምዝጋብ ኩቱር ድሌት ድማ ኣትካዕታ ብተደጋጋሚ ካብ ፀወታ ወፃኢ ክኾኑ ተረኣዮም ንተደጋጋሚ ፈተነታቶም ግን ኣብ መበል 61 ደቂቕ ፍረ ረኺቦምሉ ፊሊሞን ተስፋይ ብዘቆጠራ ሸቶ ንፀወታ ማዕረ 1-1 ጌራቶም ጋንታ ውፍያት ኣብ መበል 75 ደቂቕ ብዝግባእ ሃኒፃ ናብ ርዳ ዝለኣኸታ ኩዕሶ ኣትካዓያ ሳሙኤል ገብረ እግዚኣብሄር ደጊማ መሪሕነት ዝሓዘትላ ሸቶ ኣመዝጊብላ ጋንታ ውፍያት ኣብ ምምሕዳር መሪሕነቶም ደኻማ ስለ ዘርኣዩ ድማ ኣብ መበል 85 ደቂቕ ካብ ልዳቶም ከርሕቕዋ ንዘይከኣሉ ኩዕሶ ሓለቓ ጋንታ ናጽነት ሳሙኤል እስጢፋኖስ ኣትሪሩ ሃሪሙ ንፀወታ ደጊሙ ኣማዕራሪዎም ኣብ ምንዱብ ሰዓት ዝተመዝገበ ተወሳኺ ሸቶ ብዘይምንባሩ ድማ ፀወታ ማዕረ 2-2 ተዛዚሙ እቲ ፀወታ ሓንቲ ዕውቲ ጋንታ ክፍልጥ ስለ ዝነበሩ ድማ ብቐጥታ ናብ መፍለይ ፍጹም ቅላዕየን ተላኢኸን ኣብቲ ዝተገብረ መፍለይ ፍጹም ቅላዕ ድማ ጋንታ ውፍያት ኣብ ልዕሊ ጋንታ ናጽነት 4-2 ብምዕዋት ጎብለል ዋንጫ ሰማዕታት ኮይና ኣብዛ ግጥም ንቀዳመይቲ ሸቶ ውፍያት ዘመዝገበ ሓለቓ ጋንታ ኣድሓኖም ሃብተ ማርያም ብሉስ ተጻዋታይ ናይ ዝግጥም ተጸዊዑ ኣድሓኖም ኣብዚ ውድድር ንኻልኣይ ግዜ እዩ ብሉስ ተጻዋታይ ናይ ሓደ ፀወታ ተሰይሙ ብዘይካዚ ጋንታ ውፍያት ብሃገራዊ ባንክ ደም ኤርትራ ተወዲቡ ንዝካየድ ግጥማት ኩዕሶ እግሪ ትካላት መንግስትን ሚኒስትርታትን ንማሕበር ወነንቲ ታክሲ ዞባ ማእከል ወኪላ ክትሳተፍ እያ ኣብ መወዳእታ ስነ ስርዓት ምዕዳል ሽልማት ተኻይዱ
ሳሴት ኮይና ዝተዓወተት ጋንታ ማይ ደምነት 2000 ናቕፋን ነሓስ መዳልያን ኩዕሶን ካልአይቲ ኮይና ዝተዓወተት ጋንታ ናጽነት ድማ 3000 ናቕፋን ብሩር መዳልያን ኩዕሶን ቀዳመይቲ ኮይና ዝተዓወተት ጋንታ ውፍያት ድማ 4000 ናቕፋን ዋንጫን ወርቂ መዳልያን ተሸሊማ ጋንታ ማይ ደምነት ድማ ናይ ጠባይ ዋንጫ ዓቲራ ሻምፒዮን ኩዕሶ ሰኪዕ ዞባ ማእከል ዝሓለፈ ዓርብን ቀዳምን ኣብ ሜዳ ፖቾፊልያ ቀጺሎም ዓርቢ ኣብ ሰዓታ ድሕሪ ቀትሪ ኣብ ቀዳማይ ዲቪዥን ክለብ ደቂ ተባዕትዮ ግጥሞም ኣካይዶም በዚ መሰረት ሳዋን ሓይሊ ኣየር ብኣዝዩ ዓብላሊ ውፅኢት 107 ብ53 ስዒራታ ቀዳም ኣብ ሰዓታ ድሕሪ ቀትሪ ኣብ ዝተኻየደ ክልተ ግጥማት ቀዳማይ ዲቪዥን ደቂ ተባዕትዮ ሓሪና ንበኒፈር 82 ብሱሳኽ ስዕራን ከላ ዓምበርበብ ድማ ንሜካ 76 ብ55 ስዒራታ እዚ ከምዚ ኢሉ እንከሎ ሎም ሶኒ ክልተ ግጥማት ቀዳማይ ዲቪዥን ናይ ደቂ ተባዕትዮን ደቂ ኣንስትዮን ክካየድ እዩ በዚ መሰረት 5 ፍረቓን ድሕሪ ቀትሪ ሓሪና ኣንጻር ኣለና ናይ ደቂ ኣንስትዮ 6 ፍረቓን ድማ ብድሆ ኣንጻር ምምሕዳር 4 ኣስመራ ናይ ደቂ ተባዕትዮ ግጥሞም ክካየድ እዮም ህዝባዊ ርክባት ፌደሬሽን ኩዕሶ ሰኪዔት ዞባ ማእከል ሻምፒዮን ኩዕሶ መርበብ ይቕጽል ገዳይም ተጻወቲ ደቂ ኣንስትዮ መቐረት ዝወስኻሉን ተመክሮ ዘርኣያሉን ግጥም ሻምፒዮን ኩዕሶ መርበብ ዞባ ማእከል ብቀዳምን ሰንበትን ቀጺሉ ነይሩ ብቀዳም ካብ ዝተኻየዱ ናይ ቀዳማይ ዲቪዥን ውድድራት እዚ ስዕብ ውፅኢት ተረኺቡሎ ፈለማ ጋንታታት ደቂ ኣንስትዮ ሰንጥቕ ምስ ሓሪና ኣብ ዝተረኸባሉ ዕብለላ ሓሪና እዩ ተራእዩ ኣብ ቀዳመይትን ካልእትን ሴት ሓሪና ኣከታቲላ 25 ብ21 25 ብ16 ንፀወታ ክትቀልሶ ጀመረት ኣብ ሳልሰይቲ ፀወታ ክልቲአን ጋንታታት ማዕረ ውፅኢት ኣብ ዘምርሓሉ ዝነበራ ሰንጥቕ 29 ብ27 ብምስዓር ፀወታ ናብ 2-1 ተቐየረ ኣብ ራብዒት ሴት ሓሪናውያን ዝያዳ ዝዓብልላሉ ግጥሚ ነይሩ ንፀወታ ድማ 25 ብ14 ብምስዓር ብድምር ውፅኢት 3-1 ተዓዊተን ዝሰዓበት ፀወታ ጋንታታት ደቂ ኣንስትዮ ስኒት ምስ ዓምበርበቤን ተረኺበን ስኒት ንግራይም ተጻወቲ ዮዲትን ዊንታን ሓቆይፋ ኣትያ ፀወታ ካብ ዝፈለመሉ ዓምበርበብ ዘይከም ቀደመን ብቕዓትን ጎዲሉ ይቐሪቡ ጋንታ ስኒት ንሩኢ ድኽመት ዓምበርበብ መዝሚዘን ኣብ ዝተጻወታሉ ድማ ኣከታቲለን 25 ብ6 25 ብ16 25 ብ18 ብድምር ውፅኢት 3-0 ብምስዓር ንዘይተሰዓርነት ክብረን ዓቂበን ክወፃ ኽኢለን ሳልሰይቲ ተሰሪዓ ዝነበረት ኣብ መንጎ ጋንታታት ደቂ ተባዕትዮ ቀዳማይ ዲቪዥን ሓሪናን ኢራቢን ነይራ ፀወታ ናይ ዘን ጋንታታት ሚዛናዊ ነይሩ ኣብ ቀዳመይቲ ሴት ሓሪና 25 ብ22 ኣብ ካልእቲ ሴት ኢራብ 25 ብ22 ብምስዓር ንፀወታ ናብ ማዕረ ቀየርዎ ኣብ ዝቐጸለት ሴት ኢራብ ተዋሂዳ ብምቕራብ ደጊማ 25 ብ19 ብምስዓር ፀወታ ናብ 2-1 ክትመርሖ ኸኣለት ኣብ ራብዒት ሴት ሓሪና ዓብሊላ እያ ቀሪባ 25 ብ14 ብምስዓር ድማ ናብ ሓምሸትን መፈላለይትን ሴት ኣምርሓ ኣብታ ኣፍቀርቲ ስፖርት ብዓባሃን ቀውታ ዝተዓዘቡላ ግጥም ድማ ሓሪና ብጸቢብ ውፅኢት ኣብ ልዕሊታ ጽቡቕ ፀወታ ዘንጸባረቐት ኢራብ 17 ብ15 ብምስዓር ብድምር ውፅኢት 3-2 ተዓዊታ ምቁር ዓወታ ዝተማቒራ ብሰንበት ካብ ዝተኻየዱ ፀወታታት ጋንታታት ካልኣይ ዲቪዥን ደቂ ተባዕትዮ ደንበ ሰንበል ምስ ዕዳጋ ሐሙስ ኣብ ዝተረኸባሉ ደንበ ሰንበል 25 ብ8 25 ብ22 ብድምር ውፅኢት 2-0 ተዓዊታ ዝሰዓበት ፀወታ ጋንታታት ካልኣይ ዲቪዥን ደቂ ተባዕትዮ ዓወትን ፈንቅልን ኣብ ዝተረኸባሉ ሓያል ተወዳዳርነት ተንጸባሪቑ ብኣሰልጣኒ መምህር ዳንኤል ዳዊት እትስልጥን ፈንቅል ድማ ኣብ ልዕሊ ዓወት ናይ 2-1 ዓወት ተገዚማ ነጥቢ ኣኪባ ሳልሰይትን ናይ መወዳእታን ተሰሪዓ ዝነበረት ኣብ መንጎ ጋንታታት ደቂ ኣንስትዮ ሓይሊ ኣየርን ንገዳይም ተጻወቲ ኣዛሚትን ኣበባን ዝጠርነፈት ኣስባሕን ተረኺበን ተጻወቲ ኣስባሕ ኣብ ቀዳሚትን ካልእትን ሴት ኣከታቲለን 25 ብ19 25 ብ17 ብምስዓር ክመርሕኦን ከለዋ ኣብ ሳልሰይቲ ሴት ግን ሓይሊ ኣየር ተዋሂደን ቀሪበን 26 ብ24 ብምዕዋት ፀወታ ናብ 2-1 ተቐየረ በዚ ዓወት ሞራል ዝሰነቓ ሓይሊ ኣየር ደጊመን 25 ብ18 ብምስዓር ንደገፍተን ኣሰራሲረን ንፀወታ ድማ ህይወት ዘረኣሉ ፀወታ ብማዕረ 2-2 ኣብ ዝቐጸለሉ ኣብ ሓምሸይትን መፈላለይትን ሴት ግን ግራይም ተጻወቲ ኣስባሕ ተመክሮ ዘቕሰማሉ ግጥሚ ነይሩ
15 ب10 ብምስዓር ድማ ንጽወታ ናይ 3 ብ2 መዛዘሚ ገይረናሉ ተጻወቲ ሓይሊ ኣየር ብዝገበርኦ ናይ ዘይተሰዓርነት መንፈስን ሓያል ተወዳዳርነትን ካብ ተዓዘብቲ ንኣዳ ክውሕ ዘለን ክኢል እዩ ኩዕሶ እግሪ ደቂ ኣንስትዮ ብደቂ ኣንስትዮ ብዝብል ቴማ ሃገራዊ ፌደሬሽን ኩዕሶ እግሪ ኤርትራ ካብ ኩለን ዞባታት ዝተዋፅኣ 36 ኣሰልጠንቲ ኩዕሶ እግሪ ዝተሳተፎ ናይ ተሃድሶ ስልጠና ኣሰልጠንቲ ወዲቡ እቲ ካብ ዕለት 3 ክሳብ 7 ሰነ 2024 ዝተኻየደ ስልጠና ደቂ ኣንስትዮ ኣሰልጠንቲ ዕላምኡ ኩዕሶ እግሪ ደቂ ኣንስትዮ ካብ ዘለዎ ደረጃ ንምብራኽን ኣብ ኣህጉራውን ዓለም ለኻውን ውድድራት ብብቕዓት ንምስርታፍ ካብ ዘለዎ ራእይ መሰረት ብምግባር ንደቂ ኣንስትዮ ኣሰልጠንቲ ካብ ዘለዎ ናይ ምስልጣን ብቕዓት ንምድህሳስን ዘመናውን እዋናውን ምስልጣን ምሕደራ ኣተኣላለያ ጋንታታትን ኣፍልጦ ንምብራኽ ዝተዋህበ ምንባሩ ተሓቢሩ ኣብዚ ስልጠና ብክልሲ ሓሳብን ግብርን ዝተዋህቡ ኣርእስታት ድማ መሰረታዊ ኩዕሶ እግሪ ምቋም ጉቡኣት ናይ ምስልጣን ዓይነታት ታክቲክን ውልቃዊ ክእለትን ፔሪዮዳይዜሽን ልምምድ ዕረት ዓይነታት ኣካላዊ ኩነታት ምሕደራን ኣመራርሓን መምሕያሽ ሕግታት እቲ ጸወታ ምንባሩ ተገሊጹ ብቐንዱ ንኣሰልጠንቲ ዝማእከለ ኮይኑ ሰልጠንቲ ብወገነን ብመልክዕ ጉጅለታት ብምምቓል ንዝተዋህበን ስልጠና ብግቡእ ተኸታቲለንኦ ኣካየድቲ እዚ ስልጠና ኣሰልጠንቲ ደቂ ኣንስትዮ ብዘርኣዮ ብቕዓት ናይ ኣሰልጣንነት ዕማም ብግብርን ብምሉእ ተኣማንነትን ንኣብቲ ሞያ ዘሎ ሃጋፍ ክሽፍና ዝኽእላ ኣሰልጠንቲ ደቂ ኣንስትዮ ምህላውን ኣረጋጊጾም ወኪል ሰልጠንቲ ኣብ ዘቕረበቶ ቃል እቲ ን5 መዓልቲ ዝተዋህበ ስልጠና ጥራይ ኮይኑ ከይተርፍ ኣብ ግብሪ ክውዕል ኩዕሶ እግሪ ደቂ ኣንስትዮ ዝያዳ ብደቂ ኣንስትዮ ክምራሕ ኣብ ስልጠናን ምምራሕን ጋንታታት ምስታፍን ምስልጣንን ሃገራዊት ጋንታ ደቂ ኣንስትዮ ንኽድፈኣሉን ባብ ክረሓወለንን ለበዋ ብምቕራብ ዝተዋህበን ስልጠና ሓላፍነት ዘሰክም ብምዃኑ ብተወፋይነት ክሰርሓ ምዃንን ቃልኣት እየን ሓላፊት ምክትታል ደቂ ኣንስትዮ ኣብ ሃገራዊ ፌደሬሽን ኩዕሶ እግሪ ኤርትራ ወይዘሮ ምላሹ ኢሳቅ ኣብ ዝሃበቶ መግለጺ ዝተዋህበ ስልጠና ንደረጃ ኩዕሶ እግሪ ደቂ ኣንስትዮ ኤርትራ ሓደ ስጉሚ ንቕድሚት ምዃኑ ብምዝኻር ኣሰልጠንቲ እቲ ዝተዋህበ ስልጠና ከም ተወሳኺ ድርዕን ሓይልን ክጥቀማሉን ዝተዋህበን ሓላፍነት ብውልቅን ብደረጃ ሃገር ዕቤት ንምምዝጋብ ክሰርሓ ተማሓፂና ቴክኒካል ዳይሬክተር ሃገራዊ ፌደሬሽን ኩዕሶ እግሪ ኤርትራ ኢንስትራክተር ዳንኤል ዮሃንስ ብዛዕባ ሸቶታትን ዕላማታትን እዚ ስልጠና ክዛረብ እንከሎ እዚ ብዓይነቱን ብቕዓቱን ናይ መጀመርያ ዝኾነ ናይ ተሃድሶ ስልጠና ናይ ደቂ ኣንስትዮ ብደቂ ኣንስትዮ ብዝብል ዕላማ ሒዙ ዝኸይድ ዘሎ ኮይኑ ነዚ ንምትግባር ድማ ዝተፈላለየ ተገብራዊ ሓሳባት ክፍጽም ምዃኑ ኣብቲ ዕለት ሓቢሩ ኣብ መወዳእታ ሰልጠንቲ ወረቐት ምስክር ካብ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደ ሃይማኖት ዋና ጸሓፊ ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ሙሉጌታ ገብረትንሳኤ ምክትታል ደቂ ኣንስትዮ ኣብ ሃገራዊ ፌደሬሽን ኩዕሶ እግሪ ኤርትራ ወይዘሮ ምላሹ ኢሳቅ ተቐቢለን ምምሕዳር ንኡዞባ ጸጸራት መቐጻልታ ናይቲ ክገብሮ ዝጸንሐ ዝተፈላለየ ስፖርታዊ ንጥፈታት ብምኽንያት በዓል ናጽነት ኣብ ክልል ዕድመ 911 1213 14 15 ከምኡውን 1617 በብደረጅኦም ኣብ 4 ጉጅለ ብምኽፋል 42 ዝኣኽላ ክለባት ደቂ ተባዕትዮን ደቂ ኣንስትዮን ዝሳተፍኦ ዘለዋ ኣብ ሜዳ ቤት መኻ ቀዳሚ ሰንበት ውድድራት ኩዕሶ እግሪ የካይድ ኣሎ እዚ ዝካየድ ዘሎ ውድድር 502 ህፃናትን መንእሰያትን ዝሳተፍዎ ኣለዉ ኣብዚ ውድድር 8 ኣለይትን ኣሰልጠንትን ሓደ ተቋጻርን ከምኡውን ኮሚቴ ስፖርት ንኡዞባ ምምሕዳር ጸጸራት ዝካየድ ዘሎ እዩ እዚ መደብ መቐጽልታ ናይቲ ብኣለይትን ኣሰልጥንትን ክወሃብ ጸንሐ ክልሲ ሓሳባውን ግብራውን ትምህርቲ ኮይኑ ኣብዚ ውድድር ህፃናት ቅድሚ ጸወታ ምጅማሮም ስነ ስርዓት ክገብሩ ከም ዘለዎምን ስፖርታዊ መንፈስ ከርእዩ ከም ዘለዎም ብኣለይቶም ተመኺሮም ናብ ሜዳ መጻወት የምርሑ ቀንዲ ዕላማ ናይዚ ውድድር ህፃናት ብስነ ምግባር ክዓብዩን ስፖርታዊ ጭውነት ከጥልዩን ካብ ዘድሊ ነገራት ክእለዩን ከምኡውን ብንኡሳን ዞባታት ኣብ ዝካየዱ ክረምታዊ ውድድራት ንንኡዞብኦም ብምውካል ብዓብዩ ድማ ኣብ ካልኣይ ዲቪዥን ትርከብ ዓባይ ጋንታ ጸጸራት ተካእቲ ተጻወቲ ንምፍራይ ዝዓለመ ምዃኑ ተገሊጹ ኣብ ንኡዞባ ድባርዋ ብምኽንያት 20 ሰነ መዓልቲ ሰማዕታት ስፖርታዊ ንጥፈታት ጀሚሩ ኣብ ንኡዞባ ድባርዋ 9 ሰነ ፌደሬሽን ኩዕሶ እግሪን ሻምፒዮን ንኡዞባ ድባርዋ ፌደሬሽን ቅድም ብሽክለታ ፌደሬሽን ኣትሌቲክስን ድማ ብምኽንያት 20 ሰነ ውድድራቱ ኣካይዱ እቲ ኣብ ስታዲየም ድባርዋ ዝጀመረ ጸወታ ቀዲመን ሜዳ ዝኣተዋ ጋንታታት ካልኣይ ዲቪዥን ምስላም ኣንጻር መረቤን እቲ ጸወታ ኣብ ተመሳሳሊ ክልል ዕድመ ዝርከብ ተጻወቲ ሰሓብን ብሉጽን ብቕዓትን ዝተረኣየሉ ተስፋ ተጻወቲ ብቕዓቶም ዝፈተሽሉ ብምባሩ ድማ ኣቐልቦ ተዓዘብቲ ስሒቡ ኣብ ጸወታ ድማ ጋንታ መረብ ኣብ ልዕሊ ጋንታ ምስላም 2-1 ተዓዊታ ቀጺለን ዝገጠማ ደቂ ኣንስትዮ መረብ ኣንጻር ምስላሜን መረብ ድማ ኣብ ልዕሊ ምስላም 3-1 ተዓዊታ
ኣብ ቀዳማይ ዲቪዥን ደቂ ተባዕትዮ ድማ ገዛ ላምዛምስ ዓዲ ዋጦት ክልተ ባዶ ብምዕዋት ናይቲ ዕለት ውድድረን ዛዚመን ኣብ ቅድም ብሽክለታ ምክንያት 20 ሰነ ናይ ሓደ መዓልቲ ውድድር ሰሪዑ ኣብ ዘካየዶም ኣብ ሳልሳይ ዲቪዥን ደቂ ተባዕትዮ ቀዳማይ ፊሊሞን ማሕሪ ካልኣይ ባና ተስፋይ ሳልሳይ ኬብሮን ገብረትንሳኤ ራብዓይ ተመስገን ተኽሉ ሓምሻይ ዮሴፍ ገብሩ ሻድሻይ ሚሊዮኒየም ሳምሶም ኣብ ካልኣይ ዲቪዥን ቀዳማይ ያፌት የማነ ካልኣይ ኤቨን ክፍለ ሳልሳይ ኤቨን ኢሳም ራብዓይ ሴም ዳንኤል ሓምሻይ አዶናይ አብርሃም ሻድሻይ ፊሊሞን ተስፋጽዮን ኣብ ደቂ ኣንስትዮ ድማ ቀዳመይቲ ሊድያ ኣፈወርቂ ካልአይቲ ጽገ ብጻዕ ኣምላኽ ሳልሰይቲ ስኒት ገብረ ወልዲ ኣብ ቀዳማይ ዲቪዥን ደቂ ተባዕትዮ ቀዳማይ ሳይሞን ተኽልዝጊ ካልኣይ ናትናኤል ጸጋይ ሳልሳይ ሄርሞን አብርሃም ራብዓይ ኤቨን ጎይትኦም ሓምሻይ ኤቨን ድራር ሻድሻይ ሙሴ ኢስያስ ብምዃን ዝተዳለወሎም ፀወታ ክዛዝመው ከለው ንዕውታት ድማ ሽልማት ተዓዲሉ ኣብ ሳልሳይ ዲቪዥን ቀዳማይ ፊሊሞን ማሕሪ ካልኣይ ኬብሮን ገብረትንሳኤ ሳልሳይ ባና ተስፋይ ኣብ ካልኣይ ዲቪዥን ቀዳማይ ያፌት የማነ ካልኣይ ኤቨን ክፍለ ሳልሳይ ኤቨን ኢሳ ኣብ ናይ ደቂ ኣንስትዮ ቀዳመይቲ ሊድያ ኣፈወርቂ ካልአይቲ ጽገ ብጻዕ ኣምላኽ ሳልሰይቲ ስኒት ገብረ ወልዲ ኣብ ቀዳማይ ዲቪዥን ቀዳማይ ናትናኤል ጸጋይ ካልኣይ ሄርሞን አብርሃም ሳልሳይ ኤቨን ጎይትኦም ብኻልእ ወገን ብፌደሬሽን ኣትሌቲክስ ንኡዞባ ድባርዋ ኣብ ዝተሰርዐ ውድድራት ድማ ኣብ ናይ 100 ሜትሮ ደቂ ኣንስትዮ ቀዳመይቲ ግርማዊት ሙሴ ዓዲ በዛሓንስ ካልአይቲ የውዲት ሰመረ መረብ ሳልሰይቲ ሰሳይት ምሕረት ኣብ ተራእምኒ ኣብ ናይ 200 ሜትሮ ደቂ ተባዕትዮ ቀዳማይ ኤስሮም ናስር ምስላም ካልኣይ ሳሙኤል አብርሃም ገዛላምዛ ሳልሳይ አሚላክስ ሰሎሞን ተማጅላ ኣብ 200 ሜትሮ ደቂ ኣንስትዮ ቀዳመይቲ ሰሳይት ምሕረት ኣብ ተራእምኒ ካልአይቲ ዳህላቅ አሚነ ዓዲ በዛሓንስ ሳልሰይቲ ደሊና ሃብቶም ተማጅላ ኣብ 800 ሜትሮ ደቂ ተባዕትዮ ቀዳማይ ኖህ ገብረ ክርስቶስ መረብ ካልኣይ አሚላክስ ሰሎሞን ተማጅላ ሳልሳይ ሄኖክ አብርሃም ተማጅላ ኣብ 800 ሜትሮ ደቂ ኣንስትዮ ቀዳመይቲ ሳሮን ግርማይ ተማጅላ ካልአይቲ ሳሮን ነጋሲ ተራእምኒ ሳልሰይቲ ደሴት ፍጽሐ ጽዮን ዓዲ በዛሓንስ ኣብ 1500 ሜትሮ ደቂ ተባዕትዮ ቀዳማይ መሰረት ማሪቆስ ተራእምኒ ካልኣይ አብርሃም ተኽለ ሚካኤል ተማጅላ ሳልሳይ መሪሕ ኢስያስ ተራእምኒ ኣብ ደቂ ኣንስትዮ 1500 ሜትሮ ቀዳመይቲ ኮኸብ በረኸት ዓዲ በዛሓንስ ካልአይቲ ምጽላል ኪዳነ ማርያም ኣማድር ኣብ 3000 ሜትሮ ደቂ ተባዕትዮ ቀዳማይ ዓወት ኤፍሬም ክሳድ ዳዕሮ ካልኣይ ሴም ፍጹም ክሳድ ዳዕሮ ሳልሳይ ሄኖክ አብርሃም ተማጅላ ኣብ ደቂ ኣንስትዮ 3000 ሜትሮ ቀዳመይቲ ዮሃና ክፍላይ መረብ ካልአይቲ ኮኸብ ክፍላይ ካብ ተማጅላ ብምዃን ውድድራተን ፈጺመን ወኪል ኣገልግሎት ዜና ንኡዞባ ድዋርዋ ሻምፒዮን ቅድም ብሽክለታ ንኡዞባ መንደፈራ ብኣሽሓት ኣፍቀርቲ ቅድም ብሽክለታ ኣብ ዝተረኸብሉ ትማሊ ሰመት 9 ሰነ ተዛዚሙ እቲ ካብ ወርሒ መያዝያ ጀሚሩ ን7 ሰናብቲ ዝተኻየደ ሻምፒዮን ቅድም ብሽክለታ ንኡዞባ መንደፈራ ሓንቲ ናይ ደቂ ኣንስትዮ 4 ናይ ደቂ ተባዕትዮ ብድምር 5 ዲቪዥናት ን120 ስፖርተኛታት ኣብ ጋንታታት ኩዶ ፈላሲ ዓዲ መንጎቲ ዓዲ ሕረ ዓዲ ባርን እምና ሓይልን ኮይኖም ክወዳደራ ድሕሪ ምጽናዕ ትማሊ ሰንበት ብዓወት ጋንታታት ዓዲ መጎንትን ዓዲ ባርን ተዛዚሙ ኣብቲ ናይ መዛዝም መዓልቲ ኣቐዲሞም ውድድሮም ዘካየዱ 4 ዲቪዥን ተካእቲ ህፃናት ኮይኖም እዞም ስዕቡ ድማ ካብ ቀዳማይ ክሳብ ሻድሻይ ዕውታት ኮይኖም ቀዳማይ ኤስሮ መድሃኔ ካልኣይ ናኦድ በራኺ ሳልሳይ ያፌት ዮሴፍ ራብዓይ ሚልኪያስ ሙሴ ሓምሻይ ድማ ፈረጅ ጀማል ሻድሻይ ሚልኪያስ ሃብቶም ኣብ ሳልሳይ ዲቪዥን ቀዳማይ ዮናታን ኣስመሮም ካልኣይ አማኑኤል ዮሐንስ ሳልሳይ ናኤብ ረዘነ ራብዓይ ሳሙኤል ገብረ መድህን ሓምሻይ ናኦድ ሓድሽ ሻድሻይ ኢሳቅ ፍጹም ኣብ ካልኣይ ዲቪዥን ቀዳማይ ኤስሮም ጸጋይ ጋንታ ዓዲ መንጎቲ ካልኣይ ናሆም መንግስቲ ኣብ ዓዲ ባሪ ሳልሳይ ተስፋ ኣለም ግርማይ ዓዲ ሓረ ራብዓይ ሚካኤል ግርማይ እምና ሓይሊ ሓምሻይ ብእምነት ብርሃነ ኩዶ ፈላሲ ሻድሻይ ሄኖክ ገብረ ህይወት ዓዲ መንጎቲ እቲ ብርክት ዝበሉ ኣፍቀርቲ ስፖርት መን ሻምፒዮን ኮነ ብሃንቀወታ ክጽበይዎ ዝወዓሉ ናይ ቀዳማይ ዲቪዥን ማውንቴን ባይ ኮይኑ እዚ ውድድር ተቃዳሚ ናኦድ ዕቁበ ጋንታ ዓዲ ባርን ጽንዓት ተወልደ ዓዲ መንጎትን ብማዕረ ነጥቢ 16 ብናይ መዓልቲ ተበላሊጾም ቀዳማይን ካልኣይን ኮይኖም ዘካይድዎን ጽዒቦሞም ዝርከቡ ኢሳቅ ተኽለ ጋንታ ዓዲ ሓረ 13 ነጥቢ ከምኡውን ተቃዳምቲ እምና ሓይሊ ሄርሞን ታደሰ እሰይ ተዝባዝጊ ብ12-11 ይስዕብዎም ካልኣይ ኢሳቅ ተኽለ ዓዲ ሓረ ሳልሳይ ጽንዓት ተወልደ ዓዲ መንጎቲ ራብዓይ ናኦድ ዕቁባይ ዓዲ ባሪ ሓምሻይ ዩኤል በሪሁ ጋንታ ዓዲ ባሪ ሻድሻይ ዒሳ በሽር ጋንታ ዓዲ ሓረ ብምዃን ተዓዊቶም ካብ ደቂ ኣንስትዮ ድማ ቀዳሚቲ ደናይ ሽመንዲ ክትከውን ከላ ካልአይቲ ሄርሜላ ስምዖን ዝተረፈ ውድድራተን ክፍልማ ይከኣላን ኣብ መወዳእታ ኣብ 7 ሰናበቲ ብውህሉል ነጥቢ ዝተዓወቱ እዞም ስዕብዮም ካብ 4 ዲቪዥን ቀዳማይ ኤስሮ መድሃኔ ካልኣይ ናኦድ በራኺ ሳልሳይ ያፌት ዮሴፍ ኣብ ሳልሳይ ዲቪዥን ቀዳማይ አማኑኤል ዮሐንስ ካልኣይ ዮናታን ኣስመሮም ሳልሳይ መሐመድ ኑር ሕሸን ካብ ካልኣይ ዲቪዥን ቀዳማይ ብእምነት ብርሃነ ካልኣይ ኤስሮም ጸጋይ ሳልሳይ ሚካኤል ግርማይ ካብ ቀዳማይ ዲቪዥን ድማ ቀዳማይ ጽንዓት ተወልደ ካልኣይ ናኦድ ዕቁባይ
ሳልሳይ ኢሳቅ ተኽለም ካብ ደቂ ኣንስትዮ ድማ ቀዳመይቲ ተስፎቲ ተቀዳሚት ሄርሜላ ስሞን ካልአይቲ ባና አብርሃም ሳልሰይቲ ሸዳናይ ሽመንዲ ካብ ካልኣይ ዲቪዥን ብጋንታ ዓውታት ቀዳመይቲ ጋንታ ዓዲ ሞንጎቲ ብ35 ነጥቢ ሻምፒዮን ካልኣይ ዲቪዥን ማውንቴን ባይክ ናይቲ ንዕዞባ ኮይና ካልአይቲ ጋንታ ኩዶ ፈላሲ ሳልሰይቲ ጋንታ ዓዲ ባሪ ካብ ቀዳማይ ዲቪዥን ድማ ቀዳመይቲ ጋንታ ዓዲ ሓረም ካልአይቲ ጋንታ ዓዲ ባሪ ሳልሰይቲ ጋንታ እምነ ሓይሊ ብምዃን ተዓዊተን ካብ ዝጅምር ካልኣይ ሰሙኑ ሒዙ ዝርከብ ቅነ ስፖርት እዚ ማእከል ዝሓለፈ ቀዳምን ሰንበትን ቀፂሉ ተኻይዱ እዚ ኣብ ከተማታት መንደፈራን ደቂ ምሓርን ግጥማት ኩዕሶ እግርን ኩዕሶ መርበብን ብክልቲኡ ፆታ ዝተኻየደ ግጥማት ኣብ ግጥማት ኩዕሶ መርበብ ደቂ ኣንስትዮ ጋንታ ዛራ ንጋንታ ፅንዓት 2 ብባዶ ጋንታ ማይ ፀብሪ ንጋንታ መርከብና ድማ ብተመሳሳሊ 2 ብባዶ ረቲዐን ኣብ ናይ ኩዕሶ መርበብ ደቂ ተባዕትዮ ድማ ጋንታ ማይ ፀብሪ ንጋንታ መርከብና ተጋጢመን ማይ ፀብሪ ንመርከብና 3 ብባዶ ኣፋንያታ በሰንበት ኣብ ስታዲየም መንደፈራ ካብ ዝተኻየደ 3 ግጥማት ኩዕሶ እግሪ ዝተጋጠማ ጋንታታት ደቂ ኣንስትዮ ማይ ፀብሪ ንመርከብና ከምኡ ድማ ጋንታ መርሃውን ብሪጎንን ጋንታ ማይ ፀብሪ ንመርከብና 5 ባዶ ትረትዓን ከላ መርሃውን ብሪጎንን ድማ ባዶ ባዶ ተፈላለየን ኣብ ኩዕሶ እግሪ ደቂ ተባዕትዮ ደጊመን ዝተረኸባ መርሃዊ ኣንጻር ብሪጎን ኮይነን ብማዕረ ሓደ ብሓደ ተፈላለየን እዚ ኣብ ደቂ ምሓረ ካብ ዝተኻየደ ግጥማት ቀዳመ ሰንበት ኣብ ኩዕሶ መርበብ ደቂ ኣንስትዮ ኪሎማን እምባሴራ 2 ባዶ ክስዕራን ከላ ብደቂ ተባዕትዮ ድማ ኪሎማን እምባሴራ 3 ባዶ ኣፋንያታ ጋንታ ኣዳል ድማ ንጋንታ ናቕፋ 3 ብሓደ ረቲዓታ ኣብ ኩዕሶ እግሪ ደቂ ኣንስትዮ ኣዳል ናቕፋ 2 ብባዶ ኦማል እንደምሒና 1 ብባዶ ከተፋንዋን ከላ ጋንታታት ደቂ ተባዕትዮ ኦማል እንደምሒናን ድማ ባዶ ባዶ ተፈላለየን ባርከ ዝኸበርኩም ተዓዘብቲ ናይ ሎሚ ሰሙን ትሕዝቶና ኣብዚ ንፍጽም ዝመጽእ ሰሙን ብኻልኦት ትሕዝቶታት ክሳብ ንራኸብ ሰላም ቅነ